ቀዳማይ ሚኒስትር ቤንያሚን ኔታንያሁ ለሙሶሉስ ንጉህ ኣብዛህዎ መግለጺ ሃገሩ አንጻር ኢራን ዘካየደቶ ስርሒት ራይዚንግ ላይን ዝብል ስያመ ዝተዋህቦ ወታደራዊ ወፍሪ በመዝዛም ኩሉ ዕላማታት ከም ዘዕወተ ኣፍሊጦም اس መግለጺ እስራኤል ነቲ በፕሬዝዳንት ትራምፕ ዝተኣወጀ ስምዕ ምኩራዝ ተኽሲ ምስ ተሰማምዐት እዩ በመሰረት ቤት ጽሕፈት ቀዳማይ ሚኒስትር ኣብ ዘውፅኦ መግለጺ ኔታንያሁ ምስ ካቢኔ ሚኒስትራትን ላዕለዎት ሓለፍቲ ጸጥታን ኣብ ዝገብሮ ርክብ እቲ ስርሒት ብዓወት ከም ዝተዛዘመ ኣፍሊጦም ድሕሪ ምዕዋት ዕላማታት ምስ ፕሬዝዳንት ትራምፕ ሙሉ በሙሉ ብምውሃድን እስራኤል ነቲ ፕሬዝዳንት ዝሓንጽ ክልታዊ ተኽሲ ዶ ምባል ተሰማምዓ ይብል እቲ መግለጺ እንተኾነ ግን እስራኤል ነዝኾነ ይኹን ምጥሓስ ተኽሲ ዶ ምባል በኃይሊ ክትምልስ እያ ዝብል ጽኑዕ መጠንቀቕታ ኣውፂኣላ መንግስቲ ኢራን ግን ክሳብ ሕጂ ወይነቲ ተኽሲ ዶ ምባል ይኹን ንኣዋጅ እስራኤል ብወግዒ መልሲ ኣይሃበን እዚ ድማ ብዝቕጽሉ መዓልታት ተኣማንነት ስምዕ ሰላም ኣብ ሕቶ ዘእቱ እዩ በመሰረት ዝሕጂ ዝወጽ ዘሎ ሓበሬታ ሚኒስትር ምክልኻል እስራኤል ካትዝ ኢራን ነቲ ስምዕ ምቁራጽ ተኽሲ ብምጥሓስ ከሲሱሎም ሓይልታት ምክልኻል እስራኤል ምክልኻል ኣየሩ ካብ ኢራን ዝተተኮሰሉ ሚሳይላት ከም ዘብርዓነ ገሊጹ ይርከብ እቲ ኩነታት ክሳብ ሕጂ ንጹር እኳ እንተዘይኮነ ቅድሚ እቲ ተኽሲ ምቁራጽ ዝርብን ከቢድ ወታደራዊ መጥቃዕትታት እዩ ተፈጺሙ ካብዚኦም እቲ ኣገዳሲ ዝኾነ ኢራን ኣብ ቀጠር ኣብ ዝርከብ ማዓስከር ኣየር ኣሜሪካ ዝኾነ ኣልኣውዲድ ብምሳኤል ዘካየደቶ መጥቃዕቲ ሓደ እዩ ሓለዋ ሰውራ ኢራን ነቲ መጥቃዕቲ ስዒቡ ኣብ ዝሃቦ መግለጺ ኣብ ምዕራብ ኤስያ ዝዓበየ ወታደራዊ ማዓስከር ኣየር ኣሜሪካ ዝኾነ ኣልኣውዲድ ከቢድ መጥቃዕቲ ኣውሪድናሉ ኣለና ክብል ገሊጹ እቲ መልሲ ሉዓላውነትን ጸጥታን ኢራን ንምሕላው ዝዓለመ ኮይኑ ዝኾነ ይኹን መጥቃዕቲ ብዘይ መልሲ ኣይክተርፍን ይብል ገሊጹ ተደጋጋሚ መጥቃዕቲ ምፍራስ ወታደራዊ ትካላት ኣሜሪካን ካብቲ ዞባ ምውጻእን ከቀላጥፉ ይኽብል ኣፈራሪሑ ተንታና ሃገራዊ ድሕነት ፒተር በርገን ንሴኔ ኣብ ዝሃቦ ሓበሬታ ኢራን ኣብ ልዕሊ ቀጠር ትገብሮ ዘላ ተግባራት ሓደገኛ ምዃኑ ሓቢሩ መንግስት ቀጠር ዝሃቦ መልሲ በዚ መጥቃዕቲ ሕጉሳት ከም ዘይኮኑ ዘርኢ እዩ ምስ ኢራን ዘለዎም ዝምድና ክንዱ እኳ እንተዘይኮነ ዓቢ ናይ ሓባር ረብሓታት ኣለዎም ስለዚ ኢራን ኣብዚ ቁማር ተጻዊታ ክብል ገሊጹ ዋይት ሃውስ እቲ ኩናት ከም ዝተዛዘመ እኳ እንተገለጸ ማእከላይን ደቡባውን እስራኤል በሚሳይላት ኢራን ከም ዝታረመት ማዕከናት ዜና እስራኤል ጽብጽበን ፕሬዝዳንት ኣሜሪካ ዶናልድ ትራምፕ ኣብ ትዊተር ገጹ ኣብ ዘርግሖ ኢራንን እስራኤልን ኣብ ሙሉ ኩሉ መዳውን ተኽሲ ደው ምባል ከም ዝበጽሑ ፍሊጡ በመሰረት እቲ ፕሬዝዳንት ተስምዕ ካብ ሎሚ ወጋሕታ ጀሚሩ ኣብ ግብሪ ክውዕል ምዃኑን ክልቴን ሃገራት ናይ መወዳእታ ተልእኾን ምስ ወዳእ ን12 ሰዓታት ዝጸንሕ ኮይኑ ኣብዚ እዋን እዚ እቲ ኩናት ከም ዝተዛዘመ እቲ ኩናት ናይ 12 መዓልታት ኩናት ክበሃል ከም ዘለዎን ሓሳብ ኣቕሪቦም እዚ ስምዕ እዚ ብሳላ ሽምግልና ቀጠር ከም ዝተበጽሐ ይንገር ቀዳማይ ሚኒስትር ቀጠር ሼኽ መሐመድ ቢን ዓብዱራህማን ኣልታኒ ቴህራን ነቲ በኣሜሪካ ዝምወል እማመ ተኽሲ ደው ምባል ክትቅበሉ ምስ ሰበስልጣን ኢራን በቴሌፎን ከም ዝተዘራረበት ብዛዕባ ዝርብ ኣፍልጦ ዘሎ በዓል ስልጣን ሮይተርስ ገሊጹ እዚ ናይ ቴሌፎን ዝርብ ኢራን ተማልሶኒ ኣብ ቀጠር ኣብ ዝርከብ መደበር ኣየር ኣሜሪካ ድሕሪ መጥቃዕቲ ተፈጺሙ እዚ ኣብ ዶሃ ዘካየድ ዘሎ ዲፕሎማሲያዊ ንጥፈታት ዝተበገሰ ፕሬዝዳንት ትራምፕ እስራኤል በቲ ሓሳብ ከም ዝተሰማማዓሉ ብምግላጽ ንኣሚር ቀጠር ንኢራን ከእምና ድሕሪ ምሕታቱ ከም ዝኾነቶም በዓል ስልጣን ገሊጾም መግለጺ ፕሬዝዳንት ትራምፕ ካብ ዝርጋሕ ንድሓር ግን ካብ ኢራን ተገላጫዊ መግለጺታት ክቕልቀል ጀሚሩሎም ሓደ ላዕለዋይ በዓል ስልጣን ኢራን ነቲ ስምዕን ሮይተርስ ኣረጋጊጹሉ ካልእ ላዕለዋይ በዓል ስልጣን ኢራን ግን ንሲኤንኤን ኣብ ዝሃቦ ሓበሬታ መግለጺ ኣሜሪካን እስራኤልን ምትላል ምዃኑ ገሊጹ እዚ ንረብሓታት ኢራን ንምጥቃዕ ምኽንያት ንምፍጣር ዝዓለሙ ምዃኑ ዝገለጸት በዓል ስልጣን ኣብዚ እዋን እዚ ጸላኢ ንኢራን የጥቅዕ ከም ዘሎን ኢራን ድማ ሓነ ንምፍዳይ ኣብ ኣፍ ደገ ከም ዘላ ሓቢሩ ሓሶት ጸላእትና ኣይክንሰምዕና ክብል ወሲኹ ገሊጹ እዚ ክትዕ እዚ ብናይ ኢራን እስላማዊ ሰውራዊ ሓለዋ ኮር ወይ IRGC ዝመሓደር ፋርስ ኒውስ ኤጀንሲ ተበኪሱ እቲ ወኪል ፕሬዝዳንት ትራምፕ ተኽሲ ምቁራጽ ምዋጁ ፍጹም ሓሶት ክብል ገሊጹ እቲ ዕላማ ኣሜሪካ ብማእከላይ ምብራቕ ኣብ ልዕሊ መደበራታ ብዝተፈጸመ መጥቃዕቲ ዝወረዳ ውርደታ ቃልቦ ህዝቢ ንምስሓብ ምዃኑ ገሊጹ ዝኾነ ወግዓዊ ይኹን ዘይወግዓዊ ሓሳብ ኣይተቐረበሉን ኢራን ኣብ ቀረባ እዋን ኣብ ባይታ ሓነ ክትፈድም ምዃናውን ኣጠንቂቑ እዩ ላዕለዋይ መራሒ ኢራን ኣያቶላህ ዓሊ ኻሜኒ ወግዓዊ ገጽ ማሕበራዊ መራኸቢታቱን ንህዝቢ ኢራንን ታሪኹን ዝፈልጥ ሰብ ኢራን ኢዳ እትብ ሃገር ከም ዘይኮነት ይፈልጥ እዩ ዝብል መልእኽቲ ጽሒፉ ሚኒስትር ጉዳያት ወጻኢ ኢራን ሰይድ ዓባስ ኣራግቺ ኣብ ኤክስ ኣብ ዘርግሖ ጽሑፍ ነቲ ክትዕ ዝያዳ ከምቲ ኢራን በተደጋጋሚ ዝገለጸቶ ኣብ ልዕሊ ኢራን ውግእ ዝጀመረት እስራኤል እምበር ኢራን ኣይኮነትን ክብል ጽሒፉ
ኣብ ዝኾነ ይኹን ስምዕ ምቁራጽ ተኹሲ ክሳብ ሕጂ ዝኾነ ስምዕ የለን እንተኾነ ግን ስርዓት እስራኤል ኣብ ልዕሊ ህዝቢ ኢራን ዝገብሮ ዘሎ ዘይሕጋዊ ወራር ብኣቋጽራ ቴህራን ፍርቂ ለይቲ ካብ ሰዓት 10 ከይደንጎየ እንተዳ ኣቋሪጹ ምላሽና ክንቅጽል ሓሳብ ይብልናን ወታደራዊ ጎስጓስና ደው ከብል ድዩ ኣይነቋርጽን ዝብል ናይ መወዳእታ ውሳነ ድሒሩ ክውሰን ኢሉ እዚ መግለጺ እዚ ኢራናውያን ንመግለጺ ትራምፕ ከም ዘይኣመኑን ከም መኽኔታ ሓድሽ መጥቃዕቲ ከም ዝቆጽሩን ዘርኢ እዩ ብፍላይ ትማሊ ናይ ስርዓት ለውጢ ሓሳብ ዘስፋሕፍሕ ዝነበረ ትራምፕ ስለ ዝኾነ ድሕሪ ሒደት ሰዓታት ግን ሚኒስትር ጉዳያት ወጻኢ ኣራግጂ እቲ ግጭት ከም ዝተዛዘመ ዘመልክት ዝመስል ካለ መግለጺ ኣብ ትዊተር ኣስፊሩ እዩ ኣብ መግለጺ ዕጡቕ ሓይልታት ኢራን ኣብ እዋን ኩናት ኣንጻር እስራኤል ንዝገበርዎ ናይ ምክልኻል መጥቃዕትን ጻዕሪ ንኢዱ እዚ መግለጺ ምስ ፕሬዚደንት ትራምፕ ዝጻረር ኮይኑ ወፍሪ ኢራን ከም ዝተዛዘመ እውን ዘመልክት ኮይኑ ኣብቲ ኣዋጅ ተኽሲ ደው ምባል ከይተረፈ ድራማ ክህሉ ዝኽእል ተኽእሎ የልዕል እዚ ኩሉ እናሃለወ ኣብ ባይታ ዘሎ ኩነታት ወጥሪ ኮይኑ ይቕጽል ኣሎ ዋላ እኳ እቲ ተኽሲ ደው ምባል እንትታወጀ ሰራዊት እስራኤል ንቴህራን ሓድሽ ናይ መጥቃዕቲ መጠንቀቕታ መልእኽቲ ኣመሓላሊፉሎም እቲ ሰራዊት ኣብ ገለ ከባቢታት ቴህራን ስርሒታት ከካይድ ምዃኑን ነበርቲ መጠንቀቕታ ኣውፅዩሎም በተመሳሳሊ ኢራን ነበርቲ ከባቢ ከተማ ተላቪቭ ካብቲ ቦታ ክወፁ ኣጠንቂቓ ምህለዋ ብፍልስጤም ዝመሓደር ማዕከን ዜና ሓቢሩ ኢራን ሰፋሩ እስራኤል በቁልጡፍ ካብ ከባቢ ራማት ጋን ክወፁ ኣጠንቂቓ ዝብል ዜና ኣጋዊሓ መራኸቢ ብዙሓት ሃገር ኢራን ናብ እስራኤል ሚሳይላት ከም ዘይወንጭፈት ብምግላጽ ኣብ መንጎ ክልቴን ሃገራት ተኽሲ ደው ምባል ቅድሚ ሒደት ሰዓታት እዩ ተኣዊጁ ፕሬዚደንት ትራምፕ ኣብ መንጎ ክልቴን ሃገራት ተኽሲ ምቁራጽ ከም ዝተጀመረ ኣብ ዝገለጸሉ ማሕበራዊ መራኸቢታት ኣብ ዘርግሑ ጽሑፍ ከይትጥሕስዎ ይኹን እምበር ኢራን ነቲ ምጥቃዕቲ ቅድሚ ምፍጻማ ንመንግስቲ ቀጠር ኣጠንቂቓቶ ምንባራ እዚ ድማ ጉድኣት ንምክልኻል ዝዓለመ ክኸውን ከም ዝኽእል ጋዜጣ ኒውዮርክ ታይምስ ጸብጺቡ እዚ ማለት ኣሜሪካ ብዛዕባ እቲ ምጥቃዕቲ ኣቐዲማ ፈሊጣ ክትከውን ትኽእል እያ ማለት እዩ ቅድሚ ሒደት ሰዓታት ኣብ ኢራቅ ኣብ ዝርከባ ወታደራዊ ማዕስከራት ኣሜሪካ ካልእ ሓድሽ መጥቃዕቲ ተፈጺሙ እዩ እዚ ድማ ድሕሪ ምእዋጅ ተኽሲ ምቁራጽ መጥቃዕቲ ደው ከም ዝበለ ዘርኢ እዩ ምንጭታት ኢራቅ ከም ዝሕብሮ ብኢራን ዝድገፉ ሚሊሻታት ንሓያሉ መደበራት ኣሜሪካ መጥቃዕቲ ፈጺሞምን ጉድኣት ከም ዘውረዱን ይገልጹ ኣብ ምዕራባዊ ኢራቅ ኣብ ዝርከብ መደበር ኣየል ኣልኣሳድ ብሰብ ኣልቦ ነፈርቲ መጥቃዕቲ ከም ዝተፈጸመን ኣብ ምብራቃዊ ኢራቅ ኣብ ከባቢ ባግዳድ ኣብ ዝርከብ ካምፕ ታጂን ካምፕ ቪክቶሪን ተመሳሳሊ መጥቃዕቲ ከም ዝተፈጸመ ይፍለጥ ድሕሪ ሓደ ሰዓት ኣብ ሰሜን ባግዳድ ኣብ ዝርከብ መደበር ኣየር ባላድ ራብዓይ መጥቃዕቲ ተፈጺሙ በተወሳኺ ኣብ ደቡባዊ ግዛት ኢራቅ ዳካር ኣብ ዝርከብ መደበር ኣየር ኢማም ዓሊ ዝርከብ ራዳር ምክልኻል ኣየር ኣሜሪካ ከም ዝተሃደመ ተገሊጹ እዚ ከምዚ ኢሉ እንከሎ ማዕከናት ዜና ኢራን ቅድሚ ሰዓታት እስራኤል ንኻልእ ኢራናዊ ኒውክሌራዊ ሳይንቲስት ከም ዝተቐተለ ጸብጺበን ነይረን መንነት ናይቲ ሳይንቲስት ዛጊት ኣይተነጸረን ኪኖቲ ወታደራዊ ግጭት ዛዕበን ዘይተመለሰን ሕቶ ክሳብ ሕጂ ይቐርባሎም ኢራን ዝሃበቶ ዩራኒየም ኣበያሉ ምክትል ፕሬዚደንት ኣሜሪካ ጂዲ ቫንስ መንግስቶም ብዛዕባ ኢራን ዝሃብተ መዕቁር ዩራኒየም ይፈልጥ ድዩ ዝብል ሕቶ ቀጥታዊ መልሲ ክህብ ኣይከኣለን ፕሬዚደንት ትራምፕ መጥቃዕቲ ኣሜሪካ ንመሳርሒታት ኒውክሌር ኢራን ሙሉእ ብሙሉእ ከም ዘዕነው እኳ እንተገለጸ ላዕለዋይ ወታደራዊ ኣዛዚ ኣሜሪካ ጀነራል ዳን ኬን ግን ኢራን ገና ኒውክሌሳዊ ዓቕሚ ኣለዋ ድዩ የብላን ንምባል ገና ይኽብል ገሊጹ CNN ከም ዝጸብጸቦ ፈላሚ ገምጋማት መጥቃዕቲ ኣሜሪካ ንምብዛሕቱ ዝሃብተመ ዩራኒየም ኢራን ኣጥፊኡ ድዩ ኣይኮነን ዝብል ሕቶታት የልዕል ኢራን ኒውክሌራዊ ትካላት ዩራኒየም ናብ ካልእ ውሑስ ቦታ ከም ዘግዓዘት ኣፍሊጣ ምንባራ ይዝከር ኔታንያሁ ቅድሚ ሓደ መዓልቲ ብዛዕባ እቲ ኣብ ኢራን ዝሃብተመ ዕቑር ዩራኒየም ዘገርም ሓበሬታ ከም ዘለዎ ገሊጹ ምንባሩ ኣይርሳዕን ዝኸበርኩም ተኸታተልቲ ንሎሚ ዝበልናዮ መሰናዶና ኣብዚ ወዲና ኣለና ምሳና ብምጽናሕኩም ብልቢ ነመስግን በብዘለኹም ሰላም ተመነና